زعما ممرحي محتاتن مهابن نجمرت بإنجليزኛ ማለት እዩ ወይ ከዓ በእንግሊዝኛ asking and giving instructions in English asking and giving instructions in English instruction ማለት መምርሒ ማለት እዩ so ኩሉ ሻዕ መምርሒ ክንሓትን ከለና ዘሊና ሓረጋት ኣለው ዞም ሓረጋት ሓደ ሓደ ክንረሚና ማለት እዩ እቲ ናይ መጀመርያ how do I ኢልና እቲ መምርሒ ንቕፅልና ማለት እዩ ንኣብነት how do I make coffee ቡን ከመይ ገይረ ክፍልሕ ይኽእል ማለት እዩ how do I make coffee ወይ ከዓ can you show me how to write a letter ደብዳቤ ከመይ ከም ዝጽሓፍ ክተርእየን ትኽእል ዶ ማለት እዩ can you show me how to ማለት ዝኾነ ነገር ከመይ ከም ዝስራሕ ወይ ከም ዝጽሓፍ ወይ ከም ዝስራሕ ክተርእየን ትኽእል ዶ ማለት እዩ can you show me how to write a letter ማለት ደብዳቤ ከመይ ከም ዝጽሓፍ ክተርእየን ትኽእል ዶ ማለት እዩ ቀጻሊት what is the best way to make coffee ቡን ንምፍላሕ እቲ ዝሓሸ መንገዲ ኣየኑ እዩ so ዋና ሓረግና ትኾንላ what is the best way to ኢልና ንቕፅለና ማለት እዩ ቀጻሊ do you know how to drive a car መኪና ከመይ ከም ትዝወር ትፈልጥ ዶ ማለት እዩ do you know how to ቅድሚ እዚኦም ዝረአናዮም መምርሒ ምሕታት እዮም ተቐፂልና ዝረአዩ ድማ መምርሒ ምሃብ ማለት እዩ giving instructions ኩሉ ሻዕ መምርሒ ክንብል ከለና ዝተፈላለዩ ደረጃታት ኣለዎ ቀዳማይ ደረጃ ካልኣይ ደረጃ እና ናይ መወዳእታ ደረጃ እዚኦም ደረጃታት እዚኦም ጣጣለ ዝሓዘት እያ እዛ giving instructions ንኣብነት ናይ መጀመርያ the first thing you do is ኢና ንቕፅልና ማለት እዩ the first thing you do is እቲ ቀዲምካ ክትገብሮ ዘለካ ነገር ኢልና ንቕፅልና ማለት እዩ ንኣብነት ቡን ንምፍላሕ ናይ መጀመርያ መንገድታት ክኾን ይኽእል መሳርሕታት ምቅራብ ፍንጃል ጀበና ክኾን ይኽእል እዩ እዚ ብእንግሊዝኛ ክንገልጾ ከለና the first thing you do is prepare coffee instruments ተቐዲምካ ክትገብሮ ዘለካ ናይ ቡና ኣቑሑት ምቅራብ እዩ ልማድ ዝኣክል ማለት እዩ ወይ ከዓ before you begin you should ቅድሚ ምጅማርካ ኢልና ክንገብሮ ዘለና ነገር ንጽሕፍልና ማለት እዩ ንኣብነት ምግቢ ምዝግጃው እንተኾይኑ before you begin you should wash your hand ቅድሚ ምጅማርካ ኢድኻ ትሓፅብ ቀፂልና ንሪኦ after that ድሕሪኡ ወይ ብምቕጻል ንማል ዝኣክል ማለት after that ኢልና ንቕፅለና ድሕሪኡ ዝኾነ ነገር ንኣብነት before you begin you should wash your hands after that start preparing food ድሕሪኡ ምግቢ ምዝግጃው ቀጽል ንማል ዝኣክል ማለት እዩ ቀፂልና ንሪኦ the next step is to እቲ ቀጻሊ መንገዲ ኢልና ንብለና ማለት እዩ ንኣብነት the next step is to cook the meal እቲ ቀጻሊ መንገዲ እቲ መኣዲ ምብሳል እዩ ኢልና ክንዛረብ ንኽእል ማለት እዩ the last step is ናይ መወዳእታ መንገዲ እንታይ ንኣብነት ምግቢ the last step is to eat the food ናይ መወዳእታ መንገዲ እቲ ምግቢ ምብላዕ እዩ ስዋ ምግቢ ምዝግጃ ኸዲ እዞም ኩሉ መንገዲ ንሓልፍና ማለት እዩ ወይ ከዓ ተመሳሳሊ the last thing you do is ኣብ መወዳእታ ክትገብሮ ዘለካ ኢና ክንቕፅል ንኽእል ማለት እዩ the last thing you do is ማለት ኣብ መወዳእታ ክትገብሮ ዘለካ ናይ መወዳእታ when you have completed all the steps ኩሎም መንገድታት ምስ ወዳእኻ ኢልና ሓሳብና ክንቕፅል ንኽእል ማለት እዩ So نايرا معان تمرتي بحثيها زعت مسنيرا سبسكرايب شير كومنت مقالكم كون كل شيء يترسعوا أو قصالي
بحديث مرت كنز راخبنا طعم يغني له